ሰላም ሰላም። ኣብዚ ናይ ሎሚ ቪድዮ ብሓፈሻ ዝተፈላለዩ ናይ ኮምፒውተርን ናይ ኤሌክትሮኒክስን እንጥቀመሎም ኣቕሓታት ቻርጀር ወይ ድማ ኬብልስ ክንርኢ ኢና። ምክትታልኩም ብኽብሪ ንዕድም። ኣብ ቀዳማይ ደረጃ ሰሪዕናዮ ንርከብ USB ተባሂሉ ይጽዋዕ። USB ኣብ ዕዳጋ ኣብ ዝኾነ ክንጽውዖ ከለና ነዚ ዝመስል ቅርጺ ንዘለዎ USB ኢልና ንጽውዖ ማለት እዩ። ስለዚ ዝኾነ ዓይነት ገመድ ርእሱ ነዚ ዝመስል ምስ እትደልዩ USB ኢልና ንጽውዕ ማለት እዩ። USB 2 ኢልና ፈሊናዮ ዘለና እቲ ኣብ ዝሓለፈ 6 7 ዓመት ካብኡ እኒሄው ዝነበረ ቅርጺ ናይ USB ነዚ ይመስል። ቅርጹ ዋላ እዚ ሕጂ ዘሎ ተመሳሳሊ ድሒርና ክንሪኦ ኢና። ሓደ ቅርጹ ጀስት ሕብሪ ይፈላለ ፕላስ ስፒድ ማለት እዩ። ስለዚ እዚ USB ኢልና ንጽውዖ። ድሕሪኡ ስዒቡ እንሪኦ ድማ USB ታይፕ B። USB ታይፕ B። USB ታይፕ B ዝበዝሐ ግዜ ንስካነራት ንፕሪንተራት ክንጥቀም ምስ እንደሊ D ዝመስል ቅርጺ ዘለዎ ርጉድ ዝበለ ናብ ፕሪንተር ወይ እውን ስካነር። ብሓፈሻ እዚ ናብቲ ሸነኽ ማሽን ፕሪንተር ኮነ ስካነር ኮኔክት ዝኸውን ሸነኽ እዩ። እዚ ድማ ናብ ኮምፒውተርና ኮኔክት ዝኸውን ወገን እዩ ማለት እዩ። እዚ ናብቲ ማሽን ናብ ፕሪንተር ወይ ስካነር ኮኔክት ዝኸውን USB ታይፕ B ኢልና ንጽውዖ። USB ታይፕ B ኢልና ንጽውዖ። እዚ ልክዕ USB ኮይኑ USB 3 ካብታ ቀዳመይቲ ዝረኣናያ ብምንታይ ይፍለ? እዚ ሰማያዊ ሕብሪ እዩ። ሰማያዊ ሕብሪ ማለት ስፒድ ናይቲ ኬብል፣ እዚ በዚ ኬብል ዝመሓላለፍ ዳታ ስፒድ ናቱ ካብቲ ናይ ቀደም USB 2 ኣብታ መጀመርያ ርኢናዮ ዝጸናሕና ብ10 ዕጽፊ ቀልጢፉ ክኸይድ ይኽእል ማለት እዩ። ስለዚ ቻርጀር ተኾይኑ ዳታ ተኾይኑ ስፔሻሊ ኣብ ዳታ ሃይ ስፒድ እዩ እዚ USB 3 ኢልና ንጽውዖ። እዚ USB ሚኒ ኢልና ንጽውዖ፣ እዚ ሸነኽ እዚ ማለት እዩ። USB ሚኒ ኢልና ንጽውዖ። እዚ ከም ካሜራ መሳሊ ካብ ዓበይቲ ማሽናት ድቕቕ ንዝበሉ ቻርጅ ንምግባር ወይ ዳታ ኮኔክት ንምግባር እንጥቀመሉ ማለት እዩ። USB ሚኒ ኢልና ንጽውዖ። እዚ ድማ USB ማይክሮ። ሓደ 10 ዓመት ድሕሪት ምልስ ኢልና እንተርኢና ናይ ሞባይላትና ቻርጀር ነዚ ይመስል ነይሩ። USB ማይክሮ ማለት እዩ። USB ማይክሮ እዚ USB 2 እዩ፣ ናብ ኣዳፕተር ወይ ናብ ኮምፒውተር ዝኣቱ ሸነኽ። እዚ ግን USB ማይክሮ ኢልና ንጽውዖ ማለት እዩ። ኣብዚ ሕጂ እዋን ዝበዝሐ ሞባይላት፣ ዝበዝሐ ስማርትፎንስ ዝጥቀመሉ ዘሎ ቻርጀር USB ታይፕ C፣ USB ታይፕ C። ስለዚ USB ታይፕ C ብክልተ ዓይነት ክንሪኦም ንኽእል ኢና። ታይፕ C እዚ ናብቲ ናይ ሞባይልና ዝኣቱ ሸነኽ ኮይኑ፣ USB 2 ግን ናብቲ ኣዳፕተር ወይ ድማ ናብ ኮምፒውተር ኮኔክት ንገብረሉ ማለት እዩ። ስለዚ እዚ ክንርኢ ከለና፣ ንኣብነት፣ ቻርጀር እቲ ኣዳፕተር ዘለና ነዚ ዝመስል እንተኾይኑ፣ እቲ ቻርጀር ነዚ ዝመስል እንተኾይኑ፣ ነዚ ዝቕበል እንተኾይኑ እንታይ ኢልና ንጽውዖ ማለት እዩ? ታይፕ C ምስ USB 2 ኮኔክት ዝኾነ፣ እቲ ሓደ ርእሱ ታይፕ C ክኸውን ኣለዎ፣ ሓደ ርእሱ ድማ USB 2 ክኸውን ኣለዎ። ቻርጀርና ወይ ኮምፒውተርና ታይፕ C ዝቕበል እንተኾይኑ፣ ሞባይልና ድማ ታይፕ C እንተኾይኑ፣ ብክልቲኡ ሸነኽ ታይፕ C ደሊና ኣለና ማለት እዩ። ስለዚ ኣብ ክልቲኡ ሸነኽ ታይፕ C፣ ታይፕ C ዘለዎ ኬብል ንዕድግ። ብክልቲኡ ሸነኽ ታይፕ C ዘለዎ ኬብል ንዕድግ። እዚ ላይትኒን ኢልና ንጽውዖ፣ እዚ ካብ ኣይፎን 14 ንኔው ዘሎ ማለት እዩ። ካብ ኣይፎን 15፣ 16 እዚ ካብ ዝሓለፈ ዓመት ጀሚሩ ናብ ታይፕ ሲ ተቐይሩ ኣሎ ኣይፎን። ቀደም ግን ኣይፎን ላይትኒን፣ ነዚ ላይትኒን ዝበሃል ኬብል ይጥቀማ ነይረን። ስለዚ ካብ ኣይፎን 14፣ 13፣ 12 እናበልካ ንድሕሪት እናኸድካ እትጥቀሙ ቻርጀር ተበላሽኩም ቻርጀር ክትዕድጉ ወይ ንዝኾነ ናይ ቻርጀር ዕዳጋ ክትገብሩ ምስ ትደልዩ እንታይ ኢልኩም ትጽውዕዎ? እዚ USB ላይትኒን። ሕጂ USB ላይትኒን እንተልካ በዚ ሸነኹ ላይትኒን ኮይኑ በቲ ሓደ ሸነኹ ድማ USB። ልክዕ ከምዚአን እንተኾይኑ ድማ USB ታይፕ ሲ፣ በዚ ሓደ ሸነኹ ታይፕ ሲ፣ በዚ ሓደ ሸነኹ ላይትኒን፣ ላይትኒን ታይፕ ሲ ንብል ማለት እዩ። ብሓፈሻ ኣብ ኬብል ሒዝናዮ መጺና ዝጸናሕና ቪድዮ ነዚ ዝመስል። ብኻልእ ቪድዮ ክሳብ ንራኸብ ሰላም።